أبوش هاجرن أبو تام كيمكم فنونا ويكا مدبنا مكتتال تداليهم زلهم ز خبركم تعذبتنا كما يتغنيو أمنا يلومي مدب تنتان زينا نتكرلو أرستي بأندو أب زمدنا تركن أفريقان زتكره كخوانيو أبزي أرستزي نخزتيلنا أبزي أبستدينا كزيهم حاليهم ترخيبهم زلو أب بوليتيكاون دبلوماسياون كالئن نتفتات عميق مصنعتات مكياد زركبو أبالات منستري قديات وطايم المازير قالم كمون ناهم تسفى ميكائيل عديمنا نمسكنكم كم زهط أصد صنحكو وأرستنا بزعبا زمدنا تركن أفريقاني تركا هاجري أفريقا أهجوري وي 55 هاجرات زت أرنب أهجوري زم كدت أكلات زياتهم زمدنا مقبار وي ركبات مقبار بكل مدايو كميو مهنياتو دارجا قدنا خونا وي كافاشنا خونا زمت زلو زمدنا تشاينا أفريقيا زمدنا تركيا أفريقيا زمدنا روسيا أفريقيا زمدنا كل انتن عبيت زبال هاجراتي نا أفريقيا خم حدا هاجر حسيبا زمدناتات زيادة نمترار زبلو سقومتات كوسدا يرأي اللوامو قنعدي نهم ولا بقى جمر اوكي مجمرات انتو افتح حساب كلمه تخوينا حجي زمدنا يكايدي زمدنا افريكا تشاينا لو زمدنا افريكا راشيا لو زمدنا افريكا ترك لو زمدنا افريكا جابان لو نايتيكاد مالتي زبملو خريزلنا البرسبشنز كعرلو تمرداتا مالت امالختا زول افريكا هاجرات افريكا 55 هاجرات زلواي موروكو سكا مالتي 55 هاجر زلوا 1.6 بليون حزب زلوا 7% خاب حزبا منسياتيوم عبناي قطبا عدل زلوا دحارون بمنصور تاريخ مدسيلنا ترينا كو افريكا حانت نكن هاجرات اوروبا زحج زلاتو مثلكو باستراتيجيكاو زخونه طره نغرات ناي افريكا ابزي درجه معباله بصيح زلا هغوريا امريكا غيلا خاب توسيدوم بلانتيشن ناي امريكا عبا توز غوبنورو افريكا وين سلاز افريكا افت ابيت ناي قطبا ناي زين معبلات هاجرات لومي زبالا زلوا عبا بركتو زبركتت هاجر كم حانت دحرتي كم حدا طميت سدت كورابشن ناي بوليتيكاوي حنفشفش زغاطما هاجر دحرتي غيركا ازي بيرسبشن سوي دم املاختا او مسرات حدا بوليتيكاو دفيت على بدحريت نزي مالت اتز نبركا تشين مالت متأثر ناي قطبا نخيبتخ كل غزي سنه باها ديبندنت وي دما ناي صقعتينا هون علونا باها سلاز قطبها خيباتخ مالتي ازي بان زغبر مالتي ناي بحق جن افريكا 55 هاجر زلوي عبو ودب زلوي منالبات نافت ودب اوشطاتنا يزاربنا جن ابشان 933 تمسرته ودب علوا هاجرات او ساتفاين كدعات كايدوليو بزح ركبات غبري ناتن قطبا زلوني سلازي اتي امالختاي كعر زلو هينو نعي سمع مالتي حجتي افريقيا زبحال اهغورون نبعلو او شتون رينا بزح مجززعات مكفالات زلو ناي اثنيكاوي ناي قبيلاوي ناي استفلاليه نخسمر غزي زوسدلو اهغور كنسو بخميكم مسرعيمو خيدالو وي تقبلو خيدالو نزخمزي امونغو افريقيا خم حدا هاجرن كالوت هاجراتن بتناصل سلمتاي رعيمو خيدالو زناي افريقيا نولو اهغور رعيمو وقت بالكويت تقني ابكم عين ديسيشن تو اي تقني مغنياتو نعمت حجي تشاينا حب كتشحات حزاز تفعل لعنت وعلاتات تكايديا بيجين زكايد مالتي حجي مستن هاجرات اتناتا بروبوزال تقربو مالت حدا بوليسي نملا افريقيا زوكل تناصله بوليسي يبلا نقولن هاجرات بوليس حدي تن هاجرات ين حجي فتين افتي زمص زلو طباودي بوليتيكاودي ባህላውዲ ጽምዶታት ምስ ቻይና ትገብር ናይ ተሃገር ልኡላው መስል እቲ ፖሊሲ ግን እንታይ ዋን ፖሊሲ ፎር ዋን ኮንቲነንት ማለት ንአፍሪካ ሙሉ ዘማከለ ናፍቱ ዓለም ስከራት ፕሮፖዛል በስርዓት ሴሚናራት ካይደሉ ኤግዚቢሽን ካይደሉ ለተና አፍሪካ ሀገራት ናተን ፕራዮሪቲ ከይደን ይሰርዓ ማለት ርእሙ ይትብልኒራት ፐርሴፕሽንስ በቶም ዓረባውያን ሀገራት ታህነጽይ እዚ ድማ ነትናቶም ፖለቲካው ወጠባው ረባሓታት ከሳሰሎም ዝኽእል ኢሜጅ ተፈጥዩ አጃ አፍሪካው ምስሊ ተፈጥሩ እምበር አፍሪካውያን ርእሙ ማለት አይኮናን دحر بتناصل كا يغبراي نامت مس كينيا زلوا ركب تشاينا مس جيبوتي زلوا استفلي كاب هاجرنا بهاجر استفالالي مالت كندت زخفت كال ندغي حرس روديت اتي بيرسبشن صبو نهم حراي المازنا باقي كمص
ሓንቲ ካብዘን ምስ ኣፍሪቃ ዝምድናታት ዝገብራ ዘለዋ ዝሕጂ ክንጠቕሳት ፀናሕና ከም ርእስቲ እውን ኣልዒልናያ ዘለና ቱርኪ እያ ቱርኪ ምስ ኣፍሪቃ ዘለዋ ምትእስሳር ከመይ እዩ ብሓፈሹ ክርአ ከሎ ናይ ኢምፕራጦርያ ናይ ኦቶማን ማለት እዩ ኣብ ኣህጉር ኣፍሪቃ ኣብ ሰሜንን ኣብ ምብራቕን ኣፍሪቃ ግዝኣት ከም ዝነበሩ ዝዝከር እዩ ካብ እዚ ንድሓር ኣብ ምውዳቕ ናይዚ ባይፖላር ስርዓት ዝነበረሉ ግዜ ካብኡ ንድሓር ኣትሒዙ ድማ ናብ ኣፍሪቃ ጠመተ ዝገበረ ናይ ወፃኢ ፖሊሲ ቱርኪ ገይራ እያ ማለት እዩ እዚ ከዓ ካብ 1998 ኣትሒዙ ዝተበገሰ ኮይኑ ኣብ 2002 ድማ ሓደ ናይ ስራሕ መደብ ንኣፍሪቃ ኢሎም ኣውፂኦም ማለት እዩ ካብ 2002 ክሳብ 2005 ቱርኪ ምስ ኣህጉር ኣፍሪቃ ማለት እዩ ዝተፈላለየ ኣኼባታት ክትገብር ድሕሪ ምጽናሕ ኦፕን ፖሊሲ ንኣፍሪቃ ወይ ቅሉዕ ፖሊሲ ንኣፍሪቃ ዝበሃል ሓደ ፖሊሲ ብምንዳፍ ኣብ 2005 ናይ መጀመርታ ኣኼባ ኣካይዳ ማለት እዩ ኣብታ ዓመት ኣብ 2005 ከዓ ዓመት ኣፍሪቃ ወይ year of africa ብምባል ድማ ኣዊጃ ካብ 2005 ኣትሒዛ ድማ ኣፍሪካን ዩኒየን ንሕብረት ኣፍሪቃ ማለት እዩ ንቱርኪ ኣብ ናታ ተካይዶ ዋዕላታት ስሩዕ ዋዕላታት ዓመታዊ ዝካየድ ኣብኡ ከም ናይ ተዓዛቢት ቦታ ሂባታ ማለት እዩ ቱርኪ እዚ ሓደ ዓብ ነገር እዩ ካብዚ ቀፂሉ ካብ 2005 ክሳብ 2008 ዘሎ እቲ ህልውና ቱርኪ ምስ ኣፍሪቃ እንዳዓበየ ኸይድ ነይሩ ብኣህጉር ደረጃን ብተናፀል ምስ ኣፍሪቃ ሃገራት ትገብሮ ዝነበረት ርክባት ኩን ብኡ እንዳለዓለ ኸይዱ ድሓር ኣብ 2008 ዝለዓለ ኢንጌጅመንት ገይራ ማለት እዩ ምስ ሕብረት ኣፍሪቃ ሓደ ካልእ ኣኼባ ገይራ ኣብ 2009 ድማ ተኣኼባ ምስ ተኻየደ መሻርክቲ ቁጠባዊት መሻርክቲ ከም ምዃና ቱርኪ ሕብረት ኣፍሪቃ ኣዊጁ ማለት እዩ ኣብቲ ዝገብሮ ዝነበረ ኣኼባታት ካብዚ ንድሓር ቱርኪ ዝያዳ ኣብ ናታ ኢንጌጅመንት ወይ ከዓ ናታ ፅምዶታት እንዳዓበየ ኸይዱ ብኡ መጠን ኣብ ሕብረት ኣፍሪቃ ድማ ኣብቲ ዓመታዊ ትገብሮ ውፅኢት ናይቲ ሕብረት ዳርጋ 1 ሚልዮን ዝበፅሕ ወፃኢ ትገብር ማለት እዩ ኣበርክቶ ትገብር ንሕብረት ኣፍሪቃ ካብኡ ንላዕሊ ድማኒ ካብ 2010 ክሳብ 2014 ካብኡ ንሱ ተሓዲሱ ካብ 2015 ክሳብ 2019 ዝፀንሕ ነቲ ኣብ 2002 ዝተነድፈን ኣብ 2005 ድማ ውዱእ ቅርፁ ዝሓዘ መስርሕ መደብ ንኣፍሪቃ ንዕኡ ኣብ ምሕዳስን ንዕኡ ድማ ኣብ ምትግባርን ምስ ሕብረት ኣፍሪቃን ምስ ሃገር ኣፍሪቃን ብሓንሳብ ብምዃን ትሰርሕ ኣላ ማለት እዩ ሕጂ እዚ እቲ ዲፕሎማስያዊ ዋላ ክንብሎ ንኽእል ብቁጠባ ድማ እዚ ሃገር እዚኣ ዝተፈላለዩ ናታ ናይ ዝተፈላለዩ ስራሓት ዘካይዱ ኤጀንሲስ ንበሎ ትካላት ኣብ ኣፍሪቃ ትሰርሕ ኣላ እዚ ከዓ እቲ ቁጠባዊ ፅምዶታት ምስ ኣፍሪቃ ዘለዋ እንዳለዓለ ከም ዝኸይድ ገይርዎ ተወሳኺ ናታ ናይ እቲ ኢምፕራጦርያ ናይ ኦቶማን ዝነበረ ንዕኡ ንምቕፃል እውን እትገብሮ ናይ ታሪኻዊ ምትእስሳራት ኣሎ ብፍላይ ኣብቲ ናይ ሽዑ ግዝኣት ዝነበሩ መሳጊድ ይኹኑ ከምዚ ሂስቶሪካል ሳይት ዝበሃሉ ናታ ንዕኦም ንምሕዳስ ኢላ ትገብሮ ዝተፈላለየ ነገራት ኣሎ ናይ ባህሊ ምትእታዋት እውን ትገብር እያ ናይ ቱርኪ ትምህርትታት ኣብ ሃገራት ትሰርሕ ተወሳኺ ቤት ትምህርትታት ትገብር ተወሳኺ እውን ዕድላት ትህብያ ናብ ቱርኪ መፂኦም ናቶም ላዕለዋይ ትምህርቲ ንክውድኡ ማለት እዩ ናይ ኣፍሪቃ ሃገራት በዚ እቲ ታሪኻዊ ምትእስሳር ናይ ኣፍሪቃን ናይ ቱርክን ክንሪኦ ንኽእል ማለት እዩ ሓራይ ናሆም ሕጂ ክትጠቃቅሶ ፀኒሓላ እንድያ ኣልማዝ ግን ብሓፈሹ ብንጹር ቱርኪ እንታይ እቲ ካብ ኣፍሪቃ ወይ ከዓ ካብ ሃገራት ኣፍሪቃ ክትረኽቦ እትደሊ ረብሓ ወይ ንሳ ትገልጾ ማለት እዩ ንሳ እዝን ረብሓታት ኣለኒ ኢላ ትጠቕሶስ እንታይ እዩ ብርግፅ ሓደ ሃገር ንሃገራዊ ረብሓ እንዲ ዝሰርሕ እቲ ናቱ ሃገራዊ ረብሓ እዩ ዝሰርሕ ናይ ቱርኪ ሃገራዊ ረብሓ ምስ ኣፍሪቃ ተኣሳሲራ ብኸመይ ትሪኦ هو ጽቡቕ ሕቶ እያ ሕጂ እዚኣ ሕጂ ግን እቲ ቱርኪ ኣብ ከመይ ኩነታት ኣላ ምርኣይ ኣገዳሲ ቱርኪ ካብያ ትመፅእ ዘላ ቱርኪ ኣብ ሕብረት ኤውሮጳ ንኽትኣቱ 70 ዓመት ዝኳሓኩሐት ሃገር እያ ካብ 50ታት ሒዝካ ማለት እዩ ቱርኪ ኣባል ኔቶ እያ ካልኣይ ድማ ዝለዓለ ኣርሚ ኣለዋ ብኔቶ ማለት እዩ
ሕጂ ቱርኪ ሰራዊት ኣለዋ ሕጂ ኣብ ሕብረት ኤውሮጳ ኳሕኪሓ ሕብረት ኤውሮጳ ኢስታንቡል ምስ ኤውሮጳ ትዳውቕ ስትራቴጂካዊ ዝኾነ ዶባት ኣለዋ ምስ ኤስያ ኣለዋ ምስ ማእከላይ ምብራቕ ዘራኽብ ኣለዋ ሕጂ ሕብረት ኤውሮጳ ምስ በዓል ኢራቅን ምስ በዓል ሶርያን ዝኾነ ናይ ዶባት ሼር ስለ ዘይደለዩ ቱርኪ ክትንፀግ ፀኒሓ ሕብረት ንኸይትኸውን ማለት እዩ ሕጂ እቲ ፖሊሲ መዓስ መፅ ኣብ 1998 እዚ ናይ ኤርዶጋን ፓርቲ ምስ መፀ ሰልፊ ልምዓትን ፍትሕን ዝብል ኣብ 2002 ምስ መፀ እንታይ እዮም ኢሎም ንኣብነት ወላ ንታሪክ ከማ ድሕሪት ትምለስ ኣገዳሲ እዩ ምክንያቱ ናቶም ረብሓታት ብንፁር መታን ክርዳእካ ንኣብነት ሙስጦፋ ከማል ኣብ ስልጣን ምስ መፀ እዚ ሞደርን ቱርክ ዝሃነፃ ማለት ኣብ 1923 ንሱ እንታይ ገይሩ እቲ ኦቶማን ኢምፓየር ዝበሃል እቲ ግዝኣት ኣብ ማእከላይ ምብራቕ ነይሩ ኣብ ኣፍሪቃ ነይሩ ኣብ ኤውሮጳ ነይሩ ሕጂ እዚ ግዝኣት እዚ ምስ ፈሸለ ሙስጦፋ ከማል ኣብ ስልጣን ምስ መፀ ዝኣታ ቱርኪ ንብሎ ንሱ ምስ መፀ እንታይ ገይሩ ናብ ምዕራብ ጥራይ ፎካስ ንግበር ናብ ምዕራባውያን ሃገራት ጥራይ ፎካስ ንግበር እቲ ምብራቕ ንግደፎ ኢሉ ነተኩር ነቲ ናይ ኦቶማን ኢምፓየር ኣተሓሳስባ ኣፍሪስዎ ማለት እዩ ሕጂ ሞደርን ቱርኪ እዚ ምስ ፍሕፋሕ እዚ ናብ ምዕራብ ጥራይ የተኩር ነይሩ እዚ ናይ ከሊፋ ስርዓት ምስ ቀዳማይ ኩናት ዓለም ምስ ፈሸለ ግን እንታይ ገይሩ ኣብ 1998 ኣብ 2000 ዓመተ ምህረት ብፍላይ እዚ ናይ ሰልፊ ልምዓትን ፍትሕን ምስ መፀ እንታይ ገይሩ እዚ ናብ ምዕራብ ጥራይ ፎካስ ዝገብር ነበረ ንመለስ ናይ ኦቶማን ኢምፓየር ነምፅያ ኢሎ ስለዚ ናብ ምብራቕ ሃገራት ዘለዎ ኣፍሪቃ እንታይ ክንገብራልና ፎካስ ክንገብራልና ተጀሚሩሉ ማለት እዩ ሰልፊ ልምዓትን ፍትሕን እዚ ፓርቲ እዚ ኣብ 2000 ዓመተ ምህረት 2005 ናቱ ኣጀንዳታት ዳመፀ መፂ ቀዳማይ ዝደልይዎ ኣብዚ እንታይ እቲ ናይ ባህላዊ ምስፍሕፋሕ ኣሎ ቀጠባዊ ምስፍሕፋሕ ኣሎ ፖለቲካዊ ምስፍሕፋሕ ኣሎ ነቲ ኣብ ኤውሮጳ ስኢኖሞ ፀንሑ ናይ ዕዳጋ ኣብ ኣፍሪቃ ክተምፅኦ ትኽእል ኣለካ ኣብ ኣፍሪቃ ክተምፅኦ ኣለካ ካልእ ፖለቲካል ሞቲቭ ኣለዎም እዚ ናይ ሙስሊም ብራዘርሁድ ዝበሃል ናይ ምስልምና ዝበሃል ከዓ ከመይ ጌርካ ኣብ ኣፍሪቃ ተሳስዮ ወይ ድማ ከመይ ጌርካ ኣብ ኣፍሪቃ ተርዕሞ ዝብል ሓሳብ ኣለዎ ነዚ ግን ፅዒድካ ይኮንካ ናምፂኻ ተርዕሞ ቅድም ንዑ ክድግፈልካ ዝኽእል ፔላርስ ወይ ድማ ኣገደስቲ ዓንድታት ትሃንፅ ኣለካ ስለዚ ተን ትካላት ተመስሪተን ናን ጋቨርንመንታል ኦርጋናይዜሽን ዝበሃላ ትካላት በዓል ቲካ ዝበሃላ ዘይመንግስታውያን ትካላት እዚአን ሕጂ እንታይ ገብራ ጀሚረን ምስ ህዝቢ ኣፍሪቃ ክዳናገፃ ጀሚረን ሆስፒታል ዘይብሉ ሆስፒታል ትሰርሓሉ ሕክምና ዘይብሉ ሕክምና ትሰርሓሉ ቤት ትምህርታት ትሰርሕ ኣብ ሶማል ሰሪሖም እዮም ኣብ ኢትዮጵያ ናይ 3 ቢልዮን ወፍሪ ኣለዎም ኣብ ሱዳን ከምኡ ናይ ፀዓት ወፍሪ ኣለዎም ናይ ወርቂ ናይ ዕደና ትምስፍሕፋሖም በሙሉ መፂ ኣብ ቡርኪና ፋሶ ኣለዎም ኣብ ካሜሮን ኣለዎም ኣብ አንጎላ ኣለዎም ኣብ ናይጄርያ ኣለዎም ኣብ ጫድ ኣለዎም ኣብ ሞሮኮ ኣለዎም ኣብ ቱኒዝያ ኣለዎም ብዓቢ ሕጂ እዚ ምስፍሕፋሕ እንዳላሓመ ከይድ ከሎ እንታይ እዮም ገይሮም ናይ ቱርኪ ቁጠባዊ ዕቤት እንዳዓበየ መፂ ክብል ከሎ ፅቡቅ ፍናን ክህቦም ጀሚሩ ማለት እዩ ሕጂ ነዚ ቁጠባዊ እንዳገበርካ ግን ከመይ ጌርካ ድማ ነቲ ቀንዲ ሜን ኣጀንዳ ዝበሃል ኣሎ ኣብ ፖለቲካ ቀዳማይ ዕላማ እንታይ ብድሕሪኡ ሳብ ኣጀንዳ ዝብል ኣሎ ዝስዕብ ቀዳማይ ዕላማ ናይ ቱርኪ እቲ ናታ ዕዳጋ ኣብዚ ምስፍሕፋሕ እዩ እቲ ካልኣይ ቀፂሉ ምስኡ ተዋሲቡ ዝኸይድ ነገር ተሎ ድማ እንታይ ሳብ ኣጀንዳ ንብሎ ማለት እዚ ናይ ሙስሊም ብራዘርሁድ ምስፍሕፋሕ ማለት እዩ ከም ራብዓይ ነጥቢ ክትጥቀስ ትኽእል እቲ ናይ ኦቶማን ኢምፓየር ፈሺሉ ኢና ግን ነዚ ኦቶማን ኢምፓየር ከመይ ጌርካ ካብ ሓሙሽቲ ዳግም እንታይ ትገብሮ ተተንስኦ ዝብል ሓሳብ ከዓ ናይ ኤርዶጋን ሓሳብ ኣሎ ማለት እዩ ናይ ሰልፊ ልምዓትን ፍትሕን ናይ ፓርቲ ሓላፍ ናይ ፕረዚደንት ናይ ቱርክ ማለት እዩ ሕጂ ነዚ ብምሉእ ተሪኢናዮ ቱርክ እንታይ እዮም ዝደልዩ ዘለዉ ከመይ ገይሮም ፖለቲካዊ ቁጠባዊ ባህላዊ ረብሓታት ኣብ ኣፍሪቃ ብኤክስፓንሽን ፖሊሲ ይበሃል ማለት ናይ ምስፍሕፋሕ ፖሊሲ እቲኻ ከመይ ጌርካ ተርዕሞ ተበለ ብግቡእ ይስራሓሉ ኣሎ ማለት እዩ ሓራይ ናሆም ፅቡቅ ከብረሃልና ፀኒሑ መብዛሕትኡ እዚ ናሆም ከብረሃልና ፀንሐ ኣብቲ ሕቡዕ ኣጀንዳ ዝበሃል ወይ ኣብቲ ክውንነታዊ ፖሊሲ ወይ ሪያሊስቲክ ፖሊሲ ኢሎም ዝጠቕስዎ ብእንግሊሽ እዩ ክጠቕሰልና ፀኒሑ ኣብቲ ቱርክ ትዛረበሉ ከም ፖሊሲ ኣኸ ምስ ኣፍሪቃ ኣብ ምንታይ ኣተኲራ እያ ትሰርሕ ዘላ ንኣብነት ናይ ቁጠባ ድሕር ርኢናዮ ካብ 2000 ከም ዘክጠቕሶ ፀንሕናሆም ድሕሪ ጣይብ ኤርዶጋን ምምፅኡ ካብ 2005 ዓመተ ምህረት ኣትሒዙ ኣውራ ድማ ካብ 2011 ኣትሒዙ ድማ ብደረጃ ኤምባሲታት ዕብየት ኣብ ኣፍሪቃ ዘለወን ብደረጃ ቁጠባዊ ዕብየት እውን ንባዕሉ ቱርኪ ክሳብ 170 ቢልዮን ዶላር ምህርቲ ወይ ኣቑሑያ ናብ ኣፍሪቃ ትልእኽ ኣፍሪቃ እውን ብዓቕማ ናይ 56 ቢልዮን ንብረት ወይ ኣቑሑ
ናብ ቱርኪ ትሰድድ እያ ስለዚ እዚ ዕብየታት እዚ እውን ብኡ መጠን ኣዝዩ ብተዓፃፃፊ ኩነታት እዩ ዝዓቢ ዘሎ እሞ ኣብዚ ኣልማዝታ እዩ ዘለከይ መረዳእታ هو كجلت أنا حيو كنت قبله أنا حناهم تنقندي أبتي دحرس هنج عتمتيس عن شمونتن مالتي إذن باي بولار سرعة تحرمو داقو أب تركون أبش هنج عتمتيس عن شعتن أب كاب كلتشح كساب كلتشن حدن وناتهم رسوم زخالة وتقباوي يكون بوليتيكا وكلولوات نيروميو إذن من محياش جواهيلو بدحريقو تأبسلت أنزمت ناي فتحن لمعتن سلفي استفل عليه سرحت كسرحت أنا تي إردوغان زفلت قالو استعوت له كارد ندحر له أزي تركي بقطابة معباي مالتي حجي كاب أوروبان كاب كالوت هاجرات حقوق مليسهم ناو أفريقيا خطمو تخلو إتاب أفريقيا أزولو نحدا نتبشو 2 بليون هزبي كم عداقا يريقوا له مالتي إزي تي أب وشتاوي ناتهم بوليتيكاوي ملوات أتمت إنيرو إزي خنقلت أنا حنا مالتي تي ناب أفريقيا زقنع ناي قلوع بوليسي مالتيو حدا نيرو كالك تشعو زرق زنبرة أب جلوبال جيوبوليتكس بحال زناي جلوباوي قطواوي بوليتيكا حيلتات تي سرعة يغير نيرو حجي مزن مخيات تباهيلو نتشعو زنبرة سرعة كا نمبده تباهيلو استجبر بوليسي بدحرزي تي سلفي انتاي خجبر فتينو مس أفريقيا زيادة صندوقات كجبر إذا خا 12 إمباسيتات زنبرة أكلتشحن سلستن نابر بعد كلتن إمباسيتات عبير لحجي إذا بدرجة تهجر توت آخر أخلو ملو إمباسي بملو عقود سرح كتجبر قليلا كونه إذا جن نساز اللوا إنترست أبتن هجرات ير اللوم علتيو بتوسخي أبقى طبعا دحرينايو تركي أب أفريقيا بزح سرحات يتكايد إذا خا بهاجر توكلو زخيد علو نسا جن كلها نتوم أبت هجرات زل أبت نوشت هجرات زلو أفرتي أدلات يتفتر له إذا ناي تيكا تبالت أن حتى ناي تيكا ناي حجز تكال أب أفريقيا أستات إسرا أوفيسات كفيتا تسرح زل هجرة استفل عليه ناي سب أو حجزات له ناي كونستراكشن له إنزا ناي هنت أتات مسرح له بيت مرتتات مساجد هوسبيتالات لا سرحت جن تهاجرت راح زي كونت ولا زي جيتاتا ناتا تربحت يوم إذا خا عموداتو نتهاجر قطباو عبيتناتا نداوسخه كخيد يقبرو مالتيو قال بتوسخه خنريو خلنا إردوغان كابتي أب ناي وطاي هاجر كوينو جن أب أفريقيا زلعله مبصحت زغبره مرحي زغلط قدامي مينستر كلون حجي بريزيدنت كاب زخونلو غزي أب أفريقيا أب 4 هاجرات مبصح غيرولو مالتيو قال بتوسخي أبتناي دبلوماسي خريو خلنا تركي أب مس أمريكا يكون مس أوروبا يكون مس هاجرات قالف يكون أب ترات أمي سنة حسابي تركب إذا خا بزح حسياتات كم تألق إلي أبتي نا دبلوماسي عالم إذا جن 54 هاجرات موروكو سيح كحجة 55 كينن زلوا أبو دب حبرات هاجرات أبز جبر أخيواتات كتساتف كلا تركي مولو إذا قفنا إذن هاجرات تعوته لولا مالتيو بتسات قبرم متتاوي محزنتاوي شركنتاوي ركبات أب كلتشحن شومونتن تميسنا خريون حركينا تركي كلتشحن شومونتن كلتشحن حموشن جميرة ناتا هلونا أب حبرات أفريقيا مس هاجرات أفريقيا كاب قبر جمرت كل جزء أب كلتشحن جعتن مرت أنا زي نام permanent زبهل ناب بايتوت زي قوامي أبو تساتيفا نيرا ناي بايتو سلام تا ماتيو أبو كم كوينا تساتف أبز فتنو لو كزي كاب 53 أبتي أخي استساتف هاجرات أفريقيا اتن 5 دقيفنا اتسات قبرو صمدوتات مس هاجر أفريقياون قبر ملسي سلازلو بون العلاج سريحة لو بهال كال حراي صبون كتانا خبا صنيحن دين أفريقيا خاف ترك انتاي زخصب بنصر حصر بزبله اوكي أفريقيا خاب تركي انتاي زخصب تلك حجي افتو وصاي ناتو وصاي بوليسي حريا زبالالو مالتي حجي قالين هاجرات مستركز غبرو انجيجمنت افتو طباوي ناتن افتناتن تريد فوليوم زعبي له
بعد نيجيريا مالي سنغال تونسيا موروكو ترينا حجي اللوتن هاجرات كاو قطبا وربحات يرخبا اللوان نبلالنا مالت إذ بتزامد مالتي مغنياتو تركي نعا نزلنا هاجرات أفريقيا نبلن زلنا كابنا كالوت صلواتات كتدحنن كتبل سف زي بالقطبا وفرتات تقبرها نزل حجي مزميزان كم ربحا حط كمالو يخيلا مالتي جن تخنرو دوزلنا تي استراتيجيكاوي مقان ويدما استراتيجيكاوي أتحزا ناي تركي جن ان افريقاوين زربح يمثل جن بجزيه مس جزيه جن تايكبر خل مسيلكا ناي مسلم برازر هود اجنداتات سلازلوهم جن ديستراكشن يفطر باك فاير قبر مال عنوات عنوات صبو ناي حقي عالم كان هبان كيا كان هبانيا حمام انتخينكا زخونه خبل لصلكاي زدل ناي كمتا قديمنا زبلنا يسي حدا هاجر هاجراو ربحه سለ ዝሰርሕ እንተ ደኣ ንስኻ ዘይተኸታቲልካዮ ክብል ለጸልካ ባህርያዊ እዩ ማለት እዩ ስለዚ ሃገራት አፍሪካውን ክገብረኦ ዘለዎን ነገራት ክህሉ እዩ ኣብ መወዳእታ ሰሪዕ ያለሁ ዝሓቶኹም ክምለሳ ድሕሪ ምምፃእ ፕሬዚደንት ጣይብ ኤርዶጋን ቱርኪ ካብ ዞባዊት ሓይሊ ናብ ዓለማዊት ሓይሊ ናይ ምዃን ጥሙሕ ሒዛ ትመጽእ ኣላ እዚ ድማ እንታይ ማለት እዩ نأمريكا هتبص علىها نروسيا هتبص علىها نشاينا هتبص علىها نتن بزحاوي قصري ناب مسرح ገጸን ዝኸዳ ዘለዋ ዓበይቲ ብቁጠባ ዝማዕበላ ሃገራት ንዓኣተን ክትበጽን ክትክእን ኣለዋ ኣልማዝ ሁንጢነት ለመስለክዝ ወይሲ ናይ በሓቂ ክትገብሮ ትኽእል እዩ ምስቲ ዘለዋ ስትራቴጂያዊ ኣቀማምጣ ቱርኪ በዚ ክሳብ ሕጂ ተካይዶ ዘላ ስራሓት تزجبرته تعرضت زنعاق يكونن شرل كبهال زخيل يكونن جن مس عبيت يقط أبازلوان مخاطلوان أبزاه جورزي قدمي قديم عبيز أنها حجرات كان بعد أمريكا يكون تشاينا يكون هندي يكون راشيا يكون ولا برازيل كمان كتكسكال مس أنك تولدر كتفتنجن بزح عم خاطي إذا تركيا بهاجر أفريقيا أتاتو زل مبتعاتات نقوله نخطفت أمون الساون تي بحرياوي عقمي حازة زلا عم زي كميك خيدو خرق قال عبز حج أوان حازة زلا حجي إذا خا مهلان إذا عبيت هايلتات عبز خبابي نزي هنت إناتيو كبلو يخيل جن نسا بتسات قبل زلا بروجكتات مخا مسحجرات نا دبلوماسي يكون نا كتابة يكون نا بحلاوي تحت زورد عب حزب زورد متأثر بمقبار تقبل زلا مسفحفح كنا عاوزة لا يكونن كنا بدنا خلينا. نو. كنرأي لنا كميتي عب إسرائيل حموشان عمت تاينا هالرئيس أهنا عبز حلفان إسرائيل حموشان عمتاتي أنكو بوليتيكا وقطر زبال ويدما أنكو أطباء وقطر زبال بأمريكا خسر حلو تسأل بهاجرات أفريقيا عبز إسرائيل حموشان عمت أي تعوته قطباء تشاينا تطوعي بله ويدما أي تحنقة تشاينا بقطباء مرحلة روسيا كونتين نايم كبار نيتو مسريتكا كونتين نايم كبار روسيا جو نايم حز أجنداتهم أي تعوته سلزو راشا نزفنت إسا متي الله بأفريقيا تشاينا نزي بكل بدوتات فنت إسا بأفريقيا متي الله نبلا لنا تركي بتوسطو كمزي أنك أمزو كونه بوليسي زبال بإنجليش أب ما كلاي أب مبرق توسطو سقوم تاتالو مسبع السعودي مزنا كليش حاجات تجبروا تلو أبزون نجيبسي نم challenge نمكبر تجبروا بوليس تاتالو نمبدأ أب كم زعينت عن كذا ترخيب هذا سلازي كلتميدين 3 بليون دولار ألوا تشاينا أبز وفري راشا 10 بليون دولار أمريكا ألوا أمريكا نبعلا نتناتا بوليسي كم نحدش كليسا تبجيسا مسألة 3 بليون دولار أمريكا وفرينا موزامبيك نايزي كم مفتني وكم لابالاتوري حاجة كوينا حليف الله تركي نبعلا لا جابان كألا نيتيكا جابان كا 10 بليون ناي جابان قرب جدل مناطق أدمي نبر عام 3 بليون يا وفرينا نيرا حاجة أب كم زين زبالة نتي زنبرة بدوتات سجيران زمت حجرات مسأن كتر مت كلها قليل واقع يكفلان قليل واقع يكون المالج بزح تي زلوا كومبتيشنسي قليل نجار يكون المالج بعد يقع نربح وجود دايس لزخانة نتركي قليل كم زي يكون لنا خندم دمون تي زجبر صندوق على أفريقيا بحفشة حراي صبو أبزي لونكنه كنكتاتلو زغننا زينا
ናይ ጉዳይ መስርሕ ሰላም ናይ ሊብያ ዓብይ ኣርእስቲ ሒዙ ነይሩ ጉዳይ ሊብያ ድማ ናይ ሊብያ ዓውደ ክርፕስ ኮይና ምህላዋ ወይ ከዓ ምትእትታዊ ግዳማውያን ሓይልታት ዝበዝሓ ሃገር ተባሂላ ትጥቀስ ዘላ እያ እሞ ሓንቲ ካብኣተን ብዝግባእ ኣትያ ደላ ኣብቲ ዕማም ቱርኪ ኣላ ብሓፈሽኡ ተራ ናይ ቱርኪ ኣብ ሊብያ እንታይ እዩ ዘሎ እቲ ዘሎ ዝምድናታት ብሓፈሽኡ ሓንቲ ክንርዳእ ዘለና ተራ ናይ ቱርኪ ኣብ ሊብያ እንዳርክን ቅርብ ንታሪክ ክንመለስ ኣለና ንኣብነት ቀዛፊ ኣብ ስርዓት ከሎ ከይወረዶ ከሎ ኣብ 2011 ቱርኪ ኣብ ሊብያ ናይ 10 ቢልዮን ዶላር ኣሜሪካ ወፍር ነይርዋ ንቀዛፊ ኣብኡ ኮይኖም ናይ እስላማዊ ምንቅስቃስ ወይ እዞም እስላም ብራዘርሁድ ዝቃወሙ ነበሩ ሰሜ ንቀዛፊ ኣብ ስርዓት ነበሩ ቱርኪ ምዚኦም ሰዓት እዚኦም ምትእሳር ኣለዋ እዚ ምስ ቀጠር ሓዊስካ ማለት እዩ ከምኡ ትሕመ ነይራ ኣብቲ ሰዓት ቀዛፊ ካብ ስርዓት ብህዝባዊ ተቃውሞ ምስ ተኣለየ ቱርኪ ከኣቱ ዶ ኣይከኣቱን ኣብ ዳይለማ ነይራ ኣብ ክትዕ ነይራ ማለት እዩ ድሓር ነቲ ብቤት ምኽሪ ባይቶ ዝተመርፀ ፋይዝ ኣልሰራጅ ኣብኡ ደገፍ ተርኢ ማለት እዩ ፋይዝ ኣልሰራጅ ሚስራቲ ትበሃል ኣላ ኣብ ሊብያ ከተማ እያ እታ ከተማ ቱርኪ ግዛኣት ናይ ሊብያ ነይራ ቀደም ናይ ኦቶመን ኢምፓየር እዚኦም ኣብ ሚስራቲ ዘሎ ነጋዶ ናይ ቱርኪ ኣብኡ ካብ ቀደም ዝነበሩ እዮም ፋይዝ ኣልሰራጅ ካበይ ዝመፅእ ዘሎ ካብ ሚስራቲ መበቆሉ ቱርካዊ ይኮነን ግን ካብኡ ዝመፅእ ዘሎ ብፅልዋታት ናይ ቱርኪ ኣይዲዮሎጂ ተፀልዩ ዝመፅእ መራሒ ደገፋ ኣብዚ ተርኢ ማለት እዩ ከም ካልኣይ ነጥቢ ኣብዚ ክጥቀስ ዝኽእል ምዝ ስምዓት ጌራ ወፍርታት እንዳገበረት ናይ ብዙሓት ሚልዮን ዶላር ኣሜሪካ ኣብ ወፍሪ ጌራ ኣብ ሊብያ ማለት እዩ ኣብ ሊብያ እንዳገበረት ከላ ሓንደበት ዘይሓሰበቶ ከሊፋ ሓፍታር ዝበሃል ጀነራል ኣብ ቨርጂኒያ ነበረ ጥቃ መደበር ናይ ሲአይኤ ማለት እዩ ንሱ ከም ብሓድሽ ዕጥቃ ዓጢቑ ብካልኦት ሃገራት ተደጊፉ ኣንጻር ፋይዝ ኣልሰራጅ ኩናት ከፊት ኣሎ ንሱ ኩናት ምኽፋቱ እንታይ ክገብሮ ክኢሉ ንፋይዝ ናይ ረብሓ ናይ ቱርኪ ብቐጥታ ክትንከፍ ተራእዩ ማለት እዩ ስለዚ ቱርኪ ብጉሁድ ወታደራት ኣብ ሊብያ ክትእቱ ጀሚራ ኣላ ንፋይዝ ኣልሰራጅ ናይ ድሮናት ናይ ኣየራት ሓገዛት እንዳሃበት ደገፋ ተርኢ ኣላ ማለት እዩ ስለዚ እቲ ዘለዋ ረብሓታት ክትንከፍ ስለዘይብሉ ንሓፍታር ክትውግኖ ትፅዕር ኣላ ማለት እዩ ሓፍታር ግን ብቐለልቲ ዘይኮነ ሃገራት እዩ ዝድገፍ ዘሎ ስለዚ ናይ ሊብያ ኩነታት መሊሱ ዘብእስ ኩነታት ድምፂ ህዝቢ ናይ ሊብያ ዘይስማዓሉ ኩነታት ተፈጢሩሉ ኣብ ሰዓት እዚ ማለት እዩ ካልእ ምሳኻ ይጠቐስኳ ክሓልፍ ዘይደሊ ፔፕላይን ይስራሕ ኣሎ ማለት ቱርኪ ሓደ ጥሙሕ እንታይ ኣለዋ ካብ ሊብያ ናብ ቱርኪ ካብ ሰሜናዊ ሸነኽ ናይ ሊብያ ናብ ደቡባዊ ሸነኽ ናይ ቱርኪ ዝዝርጋሕ ሓደ ናይ ነዳዲ ሻምብቆ ክታሃንፅ ትደሊ ኣላ እዚ ረብሓ እዚ ብሃገራት እስራኤል ግሪክ ከምኡ ድማ ቆርጦስ ዓብይ ተቃውሞ ገጢምዎ ኣሎ ሕጂ ኪኖ እቲ ፖለቲካዊ ኣጀንዳታት ኪኖ እቲ ናይ ሙስሊም ብራዘርሁድ ንብሎ ዘለና ፖለቲካዊ ኣምር ቱርኪ ብድሕሪኡ ቁጠባዊ ረብሓታታ ኣብ ቱርኪ ኣብ ሊብያ ከመይ ጌራ ተውሕስ ተሓስበሉ ዘላ እያ ምናልባት ባይቶ ፀጥታ ይኹን ወላ ሃገራት ኤሮፕያንን ቱርኪ ክትእትዩ ኢድ ክትእትዩ የብልያን ስምዓት ክግበር ኣሎ ይብሉ ግን ቱርኪ ብጉድ ኣብ ሊብያ ምትእታው ጌራ ኣላ እዚ ከዓ ቁጠባዊ ረብሓን ጂኦፖለቲካዊ ረብሓ ናይ ቱርኪ ንኸይትንከፍ ምስ ፋይዝ ኣልሰራጅ ተፀጊዓ ትሰርሕ ኣላ ሕራይ ፅቡቅ ኣልማዝ ናብ ምውዳእ ገፅና እንዲና ሕጂ ዝምድና ኣፍሪቃን ቱርክን ናብ ከመይ ደረጃ ክበፅሕ እዩ ወይ ኣብ መፃኢ ከመይ ኣመታት ከርኢ እዩ ቱርኪ እቲ ዘለዋ ፅብቶታት ምስ ኣፍሪቃ መደባቱ ክንሪኦ ከለና ንመፃኢ ኣዝዩ ካብኡ ንላዕሊ ከም ዝኸይድ እያ ትገልፅ ሕጂ ኣብ መንጎ ኣህጉር ኣፍሪቃን ቱርክን ዘሎ ናይ ንግዲ ምቅያር ኣስታት 50 ቢልዮን እዩ ሕጂ ነዚ ናብ 100 ሚልዮን ከበሩ ክእዩ ትብላ ኣላ ቱርኪ ዘለዋ መደብ እዚ እዩ ካልእ ዝተፈላለዩ ፕሮጀክትታት ኣብ ኣህጉር ኣፍሪቃ ተካይዳ ኣላ እዚ ከዓ ብዝተዓፃፀፈ መንገዲ ክትውስኽ ከለኹም ምዃና እያ ትሕብር ብፍላይ ኣብ 2016 ኣብ ቱርኪ ብዝተኻየደ ናይ ምግምጣል መንግስቲ ፈተነ ናይ ቱርኪ ቁጠባ ክጎድልን እቲ ቫልዩ ናይቲ ገንዘብ ድማ ክጎድልን ተራእዩ ነዚ ንምምሕያሽ በትሱ ዝፍለጠሉ እቲ ባይቶ እቲ ናይ ፍትሕን ልምዓትን ሰልፊ ዝፍለጠሉ ኣብ ናይ ቁጠባ ዓወታት ንምጉንፃፍ ነዚ ከዓ ነቲ ናይ ውሽጡ ዘሎ ጉዳያት ብናይ ደገ ዓወታት ንምሽፋን ተባሂሉ ዝያዳ ኤንጌጅመንት ተጀሚሩሎ ዝያዳ ፅምዶታት ክገብር ከም ምዃኑ ኣሎ ሕጂ ከማን ኣብ 2020
ኣብ ቱርክ ዝካየድ ኣብ መንጎ ሕብረት ኣፍሪቃን ቱርክን ዝካየድ ኣኼባ ኣሎ ነቲ ዝተፈላለየ መደባት ተጀሚሩ ዘለውን ከተግብርዎ ተበጊሶም ኣሎ ኣብ ናይ ከምቲ ዝጠቐስክዎ ዓንተወይ ካብ 2019 ጀሚሩ ዓመታዊ 1 ሚልዮን ኣስተዋፅኦ ትገብር እያ ኣብቲ ደረጃ ሕብረት ኣፍሪቃ ክንሪኦ ከለና ማለት እዩ ኣጀንዳ 2033 ዝበሃል ኣሎ ሕብረት ኣፍሪቃ ሕጂ ትሰርሓሉ ዘላ ናይ 50 ዓመታት ኢላ ዘውፅአቶ ማለት እዩ ኣብዚ ኣጀንዳ በተንሳ ዘለዋ ናይ ሓገዝ ትካላት ኣብኡ ክትሳተፍ ከምዃና ንዑ ንምዕዋት ክትሳተፍ ከምዃና እያ ትገልጽ ካብዚ ብተወሳኺ ናይ ሽቕለት ክትፈጥር ከምዃና እያ ትገልጽ ስጋብ ሕጂ በተን ናታ ዘለዋ ናይ ሓገዝ ትካላት ይኹን ናይ ህንፃ ትካላት ኣስታት 16900 ዝኾኑ ኣፍሪቃውያን ዜጋታት ሽቕለት ረኺቦም ኣለዉ ማለት እዩ ካልእ ናይ ርሑቕ ትምህርቲ ዕድላት ብጣዕሚ እያ ትህብ ቱርኪ እዚ ከዓ እቲ ስነ ሓሳብናታ ኣብቶም ኣብ ሃገራ ከይዶም ዝመሃሩ ኣፍሪቃውያን ኣብኡ ተስርፆሞ እሶም ምስ መፁ ኣብዚ ከዓ መሳሰይ ትናታ ስነ ሓሳብ ክኾኑ እያ ትፍትን ካልእ ኣብ ኣፍሪቃ ትገብሮ ዘላ ምትእታዋት ድማኒ ብዚ ኣብ ሊብያ ንብሎ ዘለና ኣዝዩ ኣገዳሲ እዩ እዛ ናሆም ዝጠቐሰ ዓንተ ወይ እታ መስመር ሻምብቆ ካብ ልክዕ ካብ ደቡባዊ ሸነኽ ናይ ቱርኪ ናብ ሰሜን ኣፍሪቃ እያ ክትኣቱ እዚ ነዳዲ ንምምፃእ ጥራሕ ዘይኮነስ ኣብቲ ከባቢ እውን ዳሃሳስ ንምግባር ክሕግዛ እዩ ንዕኡ ንክትሕሉ እትገብሮ ወተሃደራዊ መንቅስቓሳት ግን ቅቡል ክኸውን እዩ ማለት እዩ ድሓር እውን ካልእ ዝግለፅ እንታይ ኣሎ ሃገራት እስራኤል ካልእ ትዝርጋሓላ ሻምብቆ ካብ ኢጣልያ ግሪክ ጌራ ድሓር ናብ ቆርቆስ ድሓር ከዓ ናብ እስራኤል ተኣቱ ነዚ ጥሒሱ እዩ ዝሓልፍ እቲ ሻምብቆ ሕጂ እስራኤል ካብኡ ክትወስድ ይቐላ ወላ ራሻ ካብ ምስ ቱርኪ ናይ ነዳዲ ስምምዓት ኣለወን ብዙሓት ትወስድ ካብኣ ናይ 700 ቢልዮን ዶላር መክሰብ ዘለዎ እዩ እዚ ንምውሓስ ምስ ኣፍሪቃ ዘለዋ ምትእታው ከተብልያ ወላ ካልኦት ሃገራት እውን ተገላባጢ ዝኾነ ስነ ሓሳብ ክህልዎን ይኽእል እዩ ብዚ ምስ ቱርኪ ክሓብራ እውን ዝኽእል ከም ዝኽእላ ዝበሃል መግለፂታት እውን ኣሎ ስለዚስ እዚስ እንዳወሰኸ እዩ ክኸይድ እጠቕሶ ፀኒሓላ ኣልማዝ ናሆም እውን ክተቕሶ ፀኒሕካ ኣለኻ ብመገዲ እዚ ሻምብቆታት ነዳዲ ክትብል ፀኒሕ ኣልማዝ ንዕኡ ክሕልው ዝኽእሉ ኣባላት ሰራዊት ናብ ኣፍሪቃ ንምትእትታው እውን ኣብ ደገ ከፍቲ ወይ ከዓ ቅቡል ክኸውን እዩ ሕጂ ኣፍሪቃ ብጥንቃቐ ክሪኦ ከም ዘለዎ ርዱእ እዩ ወይ ከዓ ሃገራት ኣፍሪቃ ክነቕሓሉ ከም ዘለዎን ርዱእ እዩ እንታይ እየን ክገብራ ዘለወና ሕጂ ስትራቴጂካዊ መቃል ናይ ቱርክ ፅቡቅ ገይሩ ክርዳእካ ኣለዎ ቱርኪ ብሶፍት ፓወር እያ ጀሚራ ኣብ 2005 ማለት እዩ ሶፍት ፓወር ማለት ሲ ከመይ ቀስ በቀስ ዘይኮነስ ኣብቲ ሂማኒታርያን ኣሲስታንስ ምስራሕ ናይ ሕክምና ቤት ትምህርታት ኣብስታት ዝነጥፍ ነበረ ሶፍት ፓወር ማለት እዩ ነዚ ሃርድ ፓወር ክትቀይሮ ከላ ሕጂ ናይ ሚሊታራይዜሽን ወይ ድማ ናይ ወታደራዊ ምትእታው ክትገብር ጀሚራ ናይ ቀረባ ኣብነት ኣብ ቀርኒ ኣፍሪቃ ዝገበረቶ ኣሎ ናይ ሶማል ክትጠንቀስ ንኽእል ኣብ ጅቡቲ ደገ ክፈተላ ትኩሕኩሓላ ኣብ ስዋኪል ቅድሚ በሸር ካብ ስልጣን ምእላዩ ኣብ ስዋኪን ኣብቲ ወደብ በፂሖም ነቲ ናይ ኣቶሞኒ ኢምፓየር ሪቫይቭ ንምግባር ወይ ድማ ንምሕዳስ ምስኡ ተኸታቲሞም ምስ ስርዓት ግን ህዝባዊ ተቃውሞ ስለ ዝገጠሞ ተኣልዩ ማለት እዩ ቱርኪ ስቲል እዚ ሃቐናታት ወይ ድማ እዚ ኣምቢሽስ ኣለዋ ኣብ ዞባ ቀይሕ ባሕሪ ስለዚ እቲ ሶፍት ፓወር ከመይ ገይሩ ናብ ሃርድ ፓወር ተምፅኦ ዘላ ሕጂ እቲ ስትራቴጂካዊ ናታ ኣጀንዳ ማለት ሲ ፅር ብድሕሪ ሕቋ ሒዛቶ ነበረት ኣጀንዳ ከተምፅኦ ጀሚራ ዘላ ማለት እዩ ሃገራት ኣፍሪቃ ነዚ ድማ ዋጋ ከፍላል እየ ምክንያቱ ኣብ ፖለቲካ ዘር ኢዝ ኖ ኤኒ ፍሪ ላንች ናፃ መግቢ ዝበሃል የለ እንታይ ማለት እዩ ሕኸኸኒ ክሓከካ ዝበሃል ምስል ኣሎ ብሂል ሕጂ እዚአን ሃገራት ቱርኪ ክትሓከን ፀኒሓ ሕጂ ናተን ምሕኻኽ ክመፅእ ማለት እዩ ደገፈን ከርኢ ኣለዋ ዝምትእታው ክትገብር ቱርኪ ኣብ ኣፍሪቃ ማለት እዩ ሕጂ እቲ ናይ ሙስሊም ብራዘርሁድ ዝበሃል ኣጀንዳታት ድማ ብሰፊሑ ክንሪኦ ፀኒሕና ኢና ምክንያቱ 650 ተምሃሮ ናብ ቱርክ ወሲዳ ብኢማ ስኩል ዝበሃል ናይ ምስልምና ትምህርትታት እንዳሃበት ትመውሶም ኣላ ኩሉ ወፃኢታቶም ቱርክ ትሽፍኖ ማለት እዩ ሕጂ ስትራቴጂካዊ መቃል ስትራቴጂካዊ ኣተሓሓዛ ናይ ቱርኪ ክንርድኦ ክንክእል ኣለና ምክንያቱ ኣብ ኣፍሪቃ ኩርዳውያን የለዉ ኣብ ቀርኒ ኣፍሪቃ ካልኦት ሓይልታት ንቱርክ ከሰክፍዋ ዝኽእሉ ነገራት የሎም ምናልባት ኣብ ኢራቅ ኣብ ሶርያ ተልና ከምኡ ዓይነት ተመሳሳሊ ስጉምቲ ተወሰደት ምክንያታዊ ኣብዚ ኸ እንታይ ኣደሊ ዘላ ቱርክ ተይልና
እቲ ናይ ምስፍሕፋሕ ናይ ሙስሊም ብራዘርሁድ ኢልና በአጠቃላ ተርአናዮ ዝሓይሽ ኮይኑ ስማዓኒ ሕራይ ይቀኒልና ናይ ብሓቂ ኣልማዝ ወሪእቶ ክህልዎ ክኽእል እንደ ግን ግዜ ኣኺላ ኣላ ፅቡቕ ርሱን ዝኾነ ክትዓት ወይ ፅቡቕ ዝኾነ ሓበሬታ ክትህቡና ፀኒሕኩም ኣዝና ኢና ነመስግነኩም ናሁም ፅፋ ሚካኤል ከምኡ እውን ኣልማዝ ይርጋ ዓለም ደጊምና ነመስግነኩም ይቀኒልና ዝኸበርኩም ተዓዘብትና ንሎሚ ኣብ ጉዳይ ዝምድና ቱርክን ኣፍሪቃን ዘተኮረ ዘዳለናዮ ትሕዝቶ ኣብዚ ተዛዚሙሎ ዝመፅእ ሰሙን ከምቲ ልሙድ ካልእ ኣርእስቲ ሒዝና ክንመፅእ ኢና ክሳብ ሽዑ ሰላም ንኹልና